ዳርጋ ዝበዝሐ ሕብረተሰብ ሃገርና መነባብርኡ ኣብ ሕርሻ ዝተመርኮሰ እዩ። ደቂ ተባዕትዮን ደቂ ኣንስትዮን ሃገርና እውን ብማዕረ እዮም ኣብዚ ወፍሪ ናይ ሕርሻ ዝነጥፉ። እዚ ሓደ ካብቲ ፍሉይ ባህልን ክብርን ናይ ሕብረተሰብና እዩ። ዘለናዮ ቅንያት ከም ዝሕብሮ፣ ቅንያት ዓለማዊ መዓልቲ ደቂ ኣንስትዮ እዩ። ማዕርነት ደቂ ኣንስትዮ ኣብ ሃገርና ብግብሪ እዩ ተረጋጊጹ። ኣብ ግዜ ቃልሲ ተቓሊሰን ዘቃልሳ ጀጋኑ፣ ኣብ ማሕበራዊ ህይወት ማዕረ ወዲ ተባዕታይ ዝውፈያ ሓረስቶትን ጻዕራማትን ኣዴታት፣ ኣብ ኩሉ መዳያት ናይ ትምህርትን ምዕባለን ሃገር እውን ብኣድማዕነት ዝዓያ ምዃነን ምስክር ዘየድልዮ ግብራዊ ኣብነት እዩ። ካብዚ ኣርእስቲ እዚ ከይወጻና፣ ኣብ ዝተፈላለዩ እዋናት ኣብነታውያን ደቂ ኣንስትዮ ሃገርና ኣብ ኩሉ መዳያት ናይ ህይወት ዕዉታት ኮይነን ክነብራ ንዝጽዕራ ኣብ ዝተፈላለዩ መደባትና ኣቕሪብና ነይርና ኢና። እንሆ ሎሚ እውን ምስጢር ዓወት ክገብር ይኽእል እየ ብምባል እዩ ዝረጋገጽ ብምባል ብትግሃት እትዓዪ ኣብነታዊት ጓል ኣንስተይቲ ኣብዚ ንኡስ መደብና ሒዝናያ መጺና ዘለና። ካብ መንፍዓታ ድፍረታ፣ ካብ ድፍረታ እውን ተገዳስነታ ዝበላለጽ፣ ብፍላይ ንደቂ ኣንስትዮ ሃገርና ኣብነት ክትከውን ስለ ትኽእል ናይ ሎሚ ትሕዝቶና ጌርናዮ ኣለና። መንእሰይ ሰላማዊት ኣፈወርቂ ኣብ ከተማ ዓሰብ ተወሊዳ፣ ናይ መባእታን ማእከላይን ደረጃ ትምህርታ ዛዚማ፣ ብ2000 ዓመተ ምህረት ናብ ኣስመራ እያ መጺኣ። ኣብዚ እውን ናይ ካልኣይ ደረጃ ትምህርታ ኣብ ቤት ትምህርቲ ባርካ ምስ ቀጸለት፣ ኣብ 2015 ግቡእ ሃገራዊ ኣገልግሎትን ናይ 12 ክፍሊ ትምህርታን ድሕሪ ምዝዛም፣ ልዑል ነጥቢ ስለ ዝነበራ፣ ኣብ ኮሌጅ ሕርሻን ስነ ፍልጠትን ተጸንበረት። ዝኾነ ሰብ ካብ ዝፍጠር ክንብሎ ንኽእል፣ ከም ሰብ ክሓስብ ካብ ዝጅምር ኣትሒዙ፣ ብባህሪኡ ዘስተውዕለሉ ወይ ክበጽሖ ዝደሊ ነገር እናሓሰበ እዩ ዝመጽእ። ድሌትን ክውንነትን ግን በበይኑ እዩ። ምኽንያቱ፣ ትደልዮ ንኽትረክብ ክትከፍሎ ትኽእል ዋጋ እዩ ዝውስነካ። ስለዚ፣ ደረት ትርኢትካ ኣብ ቀጻሊ ዕዮኻን ጻዕርታትካን እዩ ዝምርኮስ። ብግቡእ ንእትሰርሓሉ ነገር ድማ ናብቲ ኣማዕዲኻ ትሪኦ ዝነበርካ የብጽሓካ። መንእሰይ ሰላማዊት እውን ገና ቅድሚ ናብቲ ናይ ህይወታ መቐይሮ ዝኾነ ስነ ፍልጠታዊ ዳህሳስን ምርምርን ምብጽሓ፣ ክህልዋን ክትበጽሖን እትብህጎ ነገር ነይርዋ እዩ። ሓደ ካብቲ ዘደንቐኒ ነገር እንታይ ኣሎ? ቀደም ቆልዓ ከለኹ ደስ ዝብለኒ ነገር እንታይ ነይሩ? በይነይ ክኸውን ከለኹ ምስኣል እፈቱ ነይረ። ስነ ጽሑፍ እውን እቲ ዝፈትዎ ነገር እዩ። ኣብኡ ብፍላይ ከዓ ግጥሚ፣ ሓፂር ዛንታን ማለት እዩ። እዚኦም ብጣዕሚ ዝጸቕጠሎም እዮም። እቲ ናይ ስእሊ ዝንባለይ ናብ ናይ ቅዲ ክዳን ከማዕብሎ እየ መሪፀ። እሱ ከዓ ልክዕ ምስ ተማሃርኩ፣ ተማሂረ ምስ ወዳእኩ ናብታ ዝተማሃርኩላ ቤት ትምህርቲ ብሉፅ ነጥቢ ስለ ዝፀናሓኒ፣ ካብቶም ብሉፃት ተባሂለ ድሓር ኣብታ ቤት ትምህርቲ ከም መምህር ኮይነ ክምህር ክኢለ ኣለኹ ማለት እዩ። ካልእ ከዓ እንታይ ነይሩ፣ ሕጂ ደኣ ዓይነቱ ቀይሩ ኣሎ እምበር፣ እዚ እንታይ ከዓ ገብር እየ፣ ኣብ ከተማ ኣይዓበኹን፣ ግን ምስ እንስሳታት ከልብን ድሙን ገዲፍካ ማለት እዩ፣ ምስ እንስሳታት በዓል ከብቲ፣ እዚ ኣብዑር፣ ላም፣ እዚ ጤለ በጊዕ፣ ደርሁት እቶም ዝፈትዎም እዮም ነይሮም። ሓሸማ፣ ከምኡ እውን ፈረስ ክህልውኒ ዝብህጎም ዝነበሩ እንስሳታት እዮም ነይሮም። ከምዚ ኣብነታዊት መንእሰይ ሰላማዊት ክትገልጸልና ዝጸንሐት፣ ባህጋ ሕልሚ ጥራይ ኮይኖም ኣይተረፉን። ንትምኒታ ክትበጽሖ ከም እትኽእል ብግብሪ ኣረጋጊጻቶ እያ። ተስፋ ኣብ እትገብሮ ጻዕሪ ድርዒ እዩ ዝኾነካ። እዛ መንእሰይ እውን ነዚ ዝተረድአት እያ ትመስል። ለይቲ ኣይትብል ቀትሪ፣ ንኹሉ ክገብሮ ኣለኒ ዝበለቶ ዕዮ መዓልታዊ እናሰርሓትሉ ትርከብ ዘላ። መንእሰይ ሰላማዊት ድሕሪ ምምራቓ ኣብ ክፍሊ ሕርሻዊ ልምዓት ጨንፈር እንስሳን ቡቕልን፣ ኣብ ኣሃዱ ልምዓት ስጋን ቆርበትን፣ ከም ክኢላ ምርባሕ ማንቲለ፣ ሓሰማን ብሓፈሻ ስነ እንስሳን ክትሰርሕ ክኢላ እያ። ኣብ ርእሲኡ ክቱር ባህጊ ናይ ስራሕ ምስ እንስሳታት ምህላው እውን ካብ ግዜ ናብ ግዜ ምስ ህይወታ እናተወሃሃደ እዩ መጺኡ። ብዘይካ ምርባሕ ካልእ ተወሳኺ ስራሕ ከም ምቕራብ መግቢ፣ ክንክን፣ ጽሬት ናይቶም እንስሳታትን ክትከታተል እያ ትውዕል። ኣብኡ ክሰርሕ እንከለኹ በዓል ማንቲለ፣ ሓሸማ እዚአን ንመጀመርታ፣ ብፍላይ ማንቲለ ተጸቢያ ዘይፈልጥ እንስሳ እያ ነይራ። ግን ደሓር ኣብቲ ክሪኣ እንከለኹ ከምዚ ቀሪበ ምስ ረኣኽዋ እታ ብቐሊሉ ክትእለ ትኽእል፣ ብቐሊሉ ዝኾነ ካብ ህፃን ክሳብ ዝዓበየ ሲ ደስ እናበሉ ከዕብያ ዝኽእል እንስሳ ምዃና ንመጀመርታ ተላለያ ማለት እዩ። ሓሸማ እውን ንስኻ ብቀረባ ካብተን ዝፈትወን እንስሳ እያ ነይራ። ብቀረባ ኮይነ ክከታተላ ዝኸኣልኩ እንስሳ ኮይና፣ ዳርጋ ኣብኡስ ዝበዝሐ ዝሰራሕኩሉ እዋን እዩ ነይሩ። ሓንቲ ብድፍረት ዝገበርክዋ ነገር እንታይ ነይራ? ቀዳማይ ነገር ስራሕ እንታይ እዩ ዝብል፣ ከምዚ እንድሕር እስኻ ተወሃሂድካዮ ኢኻ ክትመርሖ ትኽእል ዝብል ኣረዳድኣ ኣላትኒ እዚኣ። ኣብቲ ካልእ ግን እንታይ እዩ፣ ማንቲለ ምርባሕ ጥራይ ኣይኮነን ስራሕና ነይሩ፣ እቲ ሰብ ክፈልጦ ኣለዎ ንብል ኢና። ኣብቲ ክፈልጦ ኣለዎ ክንብል ከለና ከዓኒ ሰባት ማስ ተጠቢሑ ክዕድጋ ክኽእል ኣለዎ። ተጠቢሓ ክንሸጠሎም ከለና ንዓማዊልና፣ ወዲ ጥራሕ ዝሓርዶ ወይ ድማ ናይ ወዲ ጥራሕ ዝመስል ዝነበረ፣ ኣነ ብድፍረት ሓንቲ ካብተን ዝኣተኽዎ እዩ ማለት እዩ ነቲ ስራሕ እቲ። እሱ ከዓ እንታይ ነይሩ? ኣብቲ መጀመርታ ሓቂ ንምዝራብ የሰቅቐኒ ነይሩ። ከምዚ እንሻሎ ከም ቀሊል ኣይኮነን ዝሪኦ፣ የሰቅቐኒ ነይሩ። ሽዑ ብድሕሪኡ ግን እታ ዝገበርኳ ስጉምቲ እንታይ እያ ነይራ? ማንቲ፣ ደርሆ እኳ ክትጠባብሐና ከኣልክስ ነዚኣ ዝተዓጠቐላ ዝብል ርድኢት ሒዘ ማለት እዩ። እዚኣ ክትቀለኒ ኣለዋ ኢለ ሓንቲ መዓልቲ ብግስ ኢለ ነቲ ዓሚል ከይመልስ ክብል ሓሪደ ጠባቢሐ ክህቦ ክኢለ ማለት እዩ። ብኡ መጠን ከዓ ኣብቲ ቀጻሊ እናጠባባሕካዮ ክትመጽእ እንከለኻ ከዓ ድሕሪ ምሕራድ ማለት እዩ፣ እቲ ምጥብባሕ ከዓ ናቱ ክሳይ ከዓ ኣለዎ። ኣብኡ ከዓ እቲ ናተን እቲ ስርዓተ ኣቃውማ ምስ ረኣኻዮ ከዓኒ ልክዕ ንማንቲለ ከዓኒ ልክዕ ከም ናይ ደርሆ እንታይ ኢኻ ትብል፣ ከምዚ መንፈርፈር እግሪ ገለ ኢልካ ከም ትፈልየላ፣ ንማንቲለ ከዓ ናይ ድሕሪት እግራ ናይ ቅድሚት እግራ እናበልካ ኩሉ ኣካላታ ፍልይልይ ከተብላ ከም እትኽእልካ እዚኣ በፂሐያ ማለት እዩ። ካብኡ ሕልፍ ብዝበለ ከዓኒ ዝተፈላለየ ዓይነት ኣከሻሽና ከዓኒ ክኽተል ክኢለ ማለት እዩ። ግን ፈቲነዮ ብኸምዚ ተተኸሸነት ብኸምዚ ብኸምዚ እናበልኩ ከዓ እንድዒ ኣብቲ ስራሕ ስለ ዝቐረብኩዋ ይመስለኒ ናብ ከምዚ እውን ኣሕሊፋትኒ እያ። ናይ ማንቲለ ኪኖት ምጥብባሕ ማለት እዩ። ንጥፈታት ኣብነታዊት መንእሰይ ሰላማዊት ኣፈወርቂ በዚ ክግለጽ ዝጸንሐ ዝድረት ኣይመስልን። ክንዮ ምርባሕ ማንቲለን ሓሰማን ዘመናዊ ምድቓል ኣፍራስ እውን ካብቲ ብድፍረት ትሰርሓሉ ከቢድ መስዋእትን ሓላፍነትን ዝሓትት ስራሕ እያ ወሲኻትሉ። ኣብዚ ግዜ እዚ እውን ኣብ ማእከል ምርባሕ ኣፍራስ ዝርከብ ቦታ ማለት ቪላጆ ክኢላ ስነ ምርባሕ፣ ክትትል ጥዕና ኣፍራስ፣ ኣመጋግብኦም፣ ብዘይክኡ እውን እዞም ቅድሚ 3 ዓመት ካብ ሃገር ሃንጋሪ ዝመጹ ሻግያ ዓረብያ ዝዓለየቶም ኣፍራስ ዘርኢ ብምእካብ ብዘመናዊ ኣገባብ ብምጥቃም ምስ ኣብ ሃገርና ዘለዉ ኣፍራስ ኣብ ምድቓል ትርከብ። መጀመርታ ኣነ ኣብዚ ክመጽእ ከለኹ ከም ክኢላ ስነ እንስሳ እየ ነይረ እምበር፣ እዚ ዓውዲ ናይ ዘመናዊ ምድቓል ንዓይ ሓድሽ ተመክሮ እዩ። ሕጂ ኣብዚ ክመጽእ ከለኹ ግን ሓደ ክኢላ ጸኒሕኒ፣ ንሱ ከዓ ሓደ ኪባዊ ክኢላ ማለት እዩ። ንሱ ኣብዚ እናሰርሐ ክጸንሓኒ እንከሎ ከም ጓል ኣንስተይቲ ናይ ብሓቂ ክብድ ድብል ይመስል እዩ። ከዓ ተኣቲኻዮ እዩ ዝቐለካ እምበር ጌና ክትሪኦ ከለኻ ይኸብድ እዩ። መጀመርታ ክመጽእ ከለኹ ሓንቲ ሽግር ነይራ፣ ንሳ ከዓ እንታይ እያ? ብቋንቋ ኣይንረዳዳእን ነርና፣ ሕፅረት ቋንቋ ነይርዎ። ሕጂ እታ መጀመርታ ክገብራ ዝነበረኒ እንታይ እያ ነይራ? ቋንቋኦም ብውሕዱ ክፈልጥ ኣለኒ ኢላ፣ ብውሕዱ። ሽዑ ኣብቲ ንሱ ዝሰርሖ ዝነበረ ገለ ንዕኡ እግሪ እግሩ እናኸድኩ ይከታተሎ ነይረ። እሱ እናተዓዘብኩ ከዓ ቀጻሊ ይሓቶ ነይረ ማለት እዩ። ሕጂ ሓንሳብ ሓንሳብ እውን ክገድፈለይ ይሓቶ፣ ሽዑ ይገድፈለይ። ኣነ ከዓ ልክዕ እቲ ሰን ዝገብረን ተኸቲለ ከዓ ከምኡ ይሰርሕ ነይረ። ግን ከም ጓል ኣንስተይቲ ብጣዕሚ ክስታይ ትገብሮ ነገር ኣሎ፣ ትጥንቀቆ ነገር ኣሎ። ሕጂ ኣብ ከምዚኣ ናይ ስራሕ ቋንቋ እየ ዝጥቀም ነይረ። ኣብቲ ናይ ስራሕ ቋንቋ ክጥቀም ከለኹ ግን ጓል ኣንስተይቲ ምዃነይ ኣብ ሓደ ፀግዒ ኣቐምጥ ኣቢለ ነታ ስራሕ ብድፍረት ነቲ ክሕተት ዘለዎ ነገር ይሓቶ። እንታይ ዳህሲሰ ወይ እንታይ ረኺበ፣ እንታይ እዩ ምሻሎ ክገብሮ ዝነበረኒ እናበልኩ ከዓ ኣጥቢቐ ይሓቶ ነይረ። ሶ ኣነ ብሓቂ ከዓ ምሻሎ ይነግረኒ ነይሩ። በቲ ሓደ ወገን ድፍረት ይመስል እዩ፣ ግን ከዓ እቲ ድፍረት ከዓ ከም ድፍረት ከይረኣኹ ከዓኒ ነታ ስርሐይ ቀዳምነት ብምሃብ ይሰርሕ ነይረ። ንሱ ከዓኒ ሓንሳብ ሓንሳብ ክገድፈለይ ክሓቶ ከለኹ ሙሉእ ብሙሉእ ይገድፈለይ ነይሩ። ልክዕ ከም ፈተና ቆፂረ ከዓኒ ይሰርሐኒ ነይረ። ብድሕሪኡ እዚ ንዓይ ከም ስራሕ ከምዚ ከም ቀዳማይ ተመክሮ ንዓይ ክገድፈለይ ከሎ ኣነ እናሰራሕኩ እናተመዓራረየ ነቲ ነገር እናፀበቐለይ መፂኡ ማለት እዩ። ሕጂ ከም ተመክሮ ዘድንቆ ስራሕ እዩ እዚ ዘመናዊ ምድቓል። ንዓይ ሓድሽ ተመክሮ እዩ ኮይኑኒ ዘሎ። ፍቕሪ እንስሳ ካብ ቁልዕነታ ሒዛቶ ዝዓበየት መንእሰይ ሰላማዊት፣ ሕልፊ ካልኦት ምስ ፈረስ ዘለዋ ፍቕሪ ክትዕዘቦ ከለኻ ኢኻ ትምሰጥ። ኣፍራስ ብባህሪኦም ክንክን ዝገብረሎም፣ ብግቡእ ዝምግቦም፣ ጥዕንኦም ዝከታተሉን ሰብ ብሽታ እዮም ዝፈልጥዎ። ብፍቕሪ ድማ እዮም ምስኡ ዘዕልሉ። ናይ ሓባር ቋንቋ ተጠቂሞም ድማ ዝበልካዮም እዮም ዝእዘዙኻ። ናይ ፈረስ ነገር ደስ ዝብለኒ ነገር መጀመርታ ብሽታኻ ይፈልጠካ ምዃኑ እዩ። ሽዑ እናለለየካ ክመጽእ እንከሎ ንስኻ ኣጸቢቕካ ኸኣ ጠቢቕካ ክትሪኦ ከለኻ ናይ ብሓቂ ከምዚ ምሽ ዋላ ቋንቋኻ እዩ ዝፈልጦ ንሱ። ብነድሪ መጺኻ ክትዛረቦ ከለኻ እሱ ንርእሱ ይንድረልካ እዩ። ህድእ ኢልካ መጺኻ እተን ድምጽኻ ተስሚዕካዮ ከኣ እሱ እውን ጽቡቕ ክሳይ ይገብረካ እዩ። ከምዚ ምሻሎ ክህበካ ዘለዎ ግብረ መልሱ ደስ እዩ ዝብል። ኣብ ከምዚኣ እዋን ፈረስ ክትጋልቦ ክትመጽእ እንከለኻ ኩሉ ኣሎ ክትጥንቀቆ ዘለካ። ናይ እዝንኻ ክህሉ የብሉን፣ ሰዓትካ ክትህሉ የብላን፣ ክሳድካ ካቴና ኩሉ ክወጽእ ኣለዎ። እዚኦም ምሻሎ ገለ ነገር ምስ ዘጋጥም ብቀረባ ክሃስዩኻ ዝኽእሉ ክኾኑ ስለ ዝኽእሉ ማለት እዮም። እዚኦም ይእለዩ። ብድሕሪኡ ሽዑ እንታይ ኢኻ ትገብር? እቲ ኩሉ እቲ ዕጥቂ ተማልኦ። ናይ ሕቖ ኣሎ፣ ዋላ እቲያ ናይ ላዕሊ እታ ሃልመት ኣላ፣ ጫማ ጋምባለ ገለ እናበልካ ከዓኒ እዚኦም ኩለን ዕጥቂ ሙሉኣት እዮም። ዋላ እቲ ስረ ኩሉ ናቱ ዕጥቂ ማለት እዩ። እሱ ጌርካ ከምዚ ክምችአካ ክኽእል ኣለዎ። ክትመልሶ እንከለኻ ኮተን ክዳን ተመለስካ ከዓ ይምረጽ። ምክንያቱ እቲ ዳህሪ ኣሎ፣ እቲ ድህሪ ኢኻ ገለ ብኡ መጠን ክንከየልካ ክኽእል ኣለዎ። እቲ ክመጽእ ዝኽእል ማለት ፕላስቲክ ነገር ኣይትመልስን ኢኻ ኣብቲ ናይ ላዕሊ ኢኻ። ሕጂ ኣብቲ ጥንቃቐ ማለት እዩ እዚኦም ይመስሉ። እቲ ቀንዲ ንፈረስ ክትስቀሎ እንከለኻ ገለ ማለት እዩ። ልዕሊ ኩሉ ግን ፈረስ መዓስ ትመሃሮ? ማሲ ከመይ ኢኻ ክትኮኖ ዘለካ እንድሕር ኢልና ግን ፈረስ ምስ ተሰቐልካዮ ኢኻ ትመሃሮ። ከይተሰቐልካዮ እዚራ ከምዚ ከምዚ እናበልካ ወይ ከምዚ ምሻሉ ሰብ ኣብሪልካ ከምዚ ምሻሉ ከምዚ ከምዚ እናበለ ነጊርካ ዘይኮነሲ ምስ ተሰቐልካዮ ኢኻ ትመሃሮ። ኣነ እዚኣ እየ ተረዲኣ። ፈረስ ልክዕ ምስ ተሰቐልኩ እየ ከዓኒ ከምዚ ምሽ ከመይ ክመርሖ ከም ዘለኒ ገለ ክርድኣኒ ክኢሉ ክብል ይኽእል። ዘመናዊ ምድቓል ኣፍራስ ኣዝዩ ብሉጽ ጥቕምታት እዩ ዘለዎ። ብፍላይ ኣብ ሃገርና ውጽኢታዊ እናኾነ እዩ ዝመጽእ ዘሎ። ምኽንያቱ ባህሪ ፈረስ፣ ጥቕምታት ፈረስን ብዓቢኡ እውን ፍቕሪ እንስሳ ኣብ ደቂ ሰባት ክመሓየሽ ይሕግዝ። ብዘይክኡ ንቱሪዝማዊ እቶትና እውን ከዕብዮ ይኽእል። ሚኒስትሪ ሕርሻ እውን ነዞም እናጎደለ ዝመጽእ ዘሎ ቁጽሪ ናይ ዓድና ኣፍራስ ክስስን፣ ከምኡ እውን ብዓሌቶም ደቀቕቲ ስለ ዝኾኑ፣ ምስዞም ገዘፍቲ ብምውሳብ ዘርኦም ክመሓየሽ ብምባል እዩ ኣብ ስራሕ ዝርከብ ዘሎ። ኣብዚ ሕጂ እዋን ክኢላ ስነ እንስሳ መንእሰይ ሰላማዊት እውን ከም ገዚፍ ዕዮኣ ብምውሳድ ኣብ ዘመናዊ ምድቓል ኣፍራስ እንኮ ጓል ኣንስተይቲ ኮይና እያ ትነጥፍ ዘላ። እዚ ዘመናዊ ኣገባብ ምድቓል ንምንታይ ይጠቕመና እንድሕር ኢልና ድማኒ፣ ንዕኡ ኢልና ንጥቀመሉ መብዓጢ ኣሎ ወይ ድማ መቃጠኒ ንብሎ ኣሎ። ንሱ ናቱ ጸረ ባእታ ዘሎ ኣንቲባዮቲክ ንብሎ ኣሎ። ምስኡ ስለ ዘለዎ ነቲ ክመጽእ ዝኽእል ሕማም ክሓልፍ ዝኽእል ዝነበረ ከጉድለልና ይኽእል እዩ። ብዘይ ንሱ ከዓኒ፣ ካልእ ከዓ እዚ ብምውሳብ፣ በቲ ባህርያዊ ምውሳብ፣ ረኽሲ ናይ ማህፀን ከስዕበለን ዝኽእል ዝነበራ ኣንስትዮ ኣፍራስ ማለት እዩ። እዚኤን፣ ካብቲ ክስዕብ ዝኽእል ነበረ መጉዳእቲ ብምንካይ ብቕልል ዝበለ በዚ ዘመናዊ ኣገባብ ብምድቓል ክንኪ ይኽእል እዩ እቲ ሕማም ማለት እዩ። ካልእ ከዓ፣ ከም ምንጪ እቶት ማለት እዩ። ከም ምንጪ እቶት ከዓ እቲ ዝበለጸ ምሩጽ ፈረስ ዘለዎ ሰብ፣ ምስ ካልኦት ብዙሓት፣ እተን ኣንስትዮ ኣፍራስ ማለት እዩ ብምውሳብ ከዓ ምንጪ እቶት ክኾነሉ ይኽእል እዩ። ካልእ፣ ካብቲ ክከላኸለልና ዝኽእል ከዓ እንታይ ኣሎ? ካብቲ ከስዕቦ ዝኽእሉ ጉድኣት ማለት እዩ። ከምዚ ትሪእዎም ዘለኹም እዚኦም ግዙፋት እዮም፣ እቲኦም ከዓ ደቐቕ ኢሎም እዮም። እዚኦም ነንሕድዶም ክዋሰቡ ከለዉ ክጉድኣ ይኽእላ እየን ከለ ወይ ክሓልፍ ካብ ዝኽእል ሕማማት ሓደ ንብዙሓት ክተዳቕለሉ ኣይትኽእልን ኢኻ። ሕጂ እንታይ ኢኻ ክትገብር ትኽእል? በዚ ዘመናዊ ኣገባብ ብምእካብ ኣቃጢንካ ኢኻ ክሳይ ክትገብሮ ትኽእል። እቲ ዝግብኦ ኩሉ መስርሕ ናይ ላቦራቶሪ ሓሊፉ ክተዳቕለን ዝግብኣካ። ሕጂ ነዚ ክትገብር እንድሕር ኮይንካ ኸዓ ነቲ ጉድኣት ከንክየልና ስለ ዝኽእል ነዚ ዘመናዊ ኣገባብ ክንክተል መሪጽና ኣለና። ዝኾነ ነገር ይኽእሎ እየ እንተ ደኣ ኢልካ፣ ንገዛእ ርእስኻ ምእማን ንባዕሉ ነቲ ከቢድ ነገር ብኣተሓሳስባኻ ኣቕሊልካ ክትሪኦ ይሕግዘካ እዩ። ኩሉ ሰብ ኣብቲ ዝደልዮ ከድምዕ ከም ዝኽእል ጥራይ ንነብሱ ከበግስ ኣለዎ። ኣብ ርእሲኡ እውን እኹል ኣፍልጦ፣ ጥንቃቐን ትዕግስትን መለለይኻ ክኸውን ኣለዎ። ዘመናዊ ምድቓል እንስሳታት ካብቲ ኣዝዩ ትብዓት ወይ ድፍረት ዝሓትት ከም ምዃኑ መጠን፣ መብዛሕትኡ ግዜ ደቂ ተባዕትዮ እዮም ዝነጥፍሉ። መንእሰይ ሰላማዊት እውን ጓል ኣንስተይቲ ምዃና ከይዘከረት፣ ነቲ ተነቃፊ ናይ ምድቓል ዓውዲ ፍሉይ ተመክሮኣ ክትገብሮ ክኢላ እያ። ሓንቲ ነገር ቅድሚ ምሓዘይ ብዛዕባኣ ክፈልጥን ከንብብን ስለ ዘለኒ፣ መጀመርታ ከንብብ እየ ዝመርጽ። የንብባ፣ እታ ክገብራ ዘለኒ ጥንቃቐ ከዓኒ ብዝተኻእለና ኣብታ ግዜ እቲኣ ይጥንቀቕ እየ ማለት እዩ። ከም ጓል ኣንስተይቲ ኮይንካ ነቲ ስራሕቲ እሞ ኸዓ እዚ ካብ ፈረስ ዘርኢ ምእካብ ገለ ኸዓ ብጣዕሚ ጥንቃቐ ዘድልዮ እዩ። ምኽንያቱ፣ ናህሪ ኣሎ ገለ። ሕጂ፣ እቲ ጥንቃቐ እንታይ ኢኻ? ከምዚ መጀመርታ ምስ ጥብቀት ኣሎ ምስቶም ኣፍራስ፣ ምኽንያቱ ሒዝካ ኢኻ ከምዚ ክትእክብ። ንሱ ጥራይ ከይኮነ ብድሕሪኡ ከዓኒ እቲ ናብ ላብ ኣቲኻ ከዓኒ ክትገብሮ ዘለካ እቲ ሴፍቲ ከዓ ኣሎ። ምኽንያቱ እሱ ከይባላሾ እናበልካ ትጥንቀቐሉ ኣሎ። ሕጂ ነዚኦም መጀመርታ እቲ ኣንቢበ ክገብሮ ዘለን ቀዳምነት ክገብሮ ዘለን ኢለ ብፍልጠት እየ ከምዚ ክሰርሖ ክኢለ ማለት እዩ። ብድሕሪኡ ግን በቃ ክደፍር ኣለኒ ዝብል ውሳኔ እየ ሒዘ። እምበር ከም ጓል ኣንስተይቲ ክብርትዕ ይኽእል ይኸውን። ምስ ኣተኻዮ ግን፣ ከምኡ ኢልካ ትፈልየሉ እዋንሲ ኣይኮነን። በቃ ሒዝካ ክብገሰሉ ኣለኒ ትብሎ እዋን ስለ ዝኾነ ስኢለ፣ ምብጋስ ማለት እዩ። ኣብዚ ደረጃ እዚ ተታሒዘ። ናይ ስራሕን ምዕባለን ድሌታት ክኢላ ስነ እንስሳ ዝኾነት መንእሰይ ሰላማዊት ኣፈወርቂ ደረት የብሉን። ከምዚ ክትገልጸልና ዝጸንሐት እውን ጌና ኣፋሪቓቶ እምበር ኣይዛዘመቶን። ኣብ ርእሲ እንስሳታት ዘለዋ ፍቕሪ ሓደ ርእሱ ዝኸኣለ ምዕባለን ብድሆታትን ክሓታ ምዃኑ እናፈለጠት፣ ጎኒ ጎኒ እውን ውልቃዊ ባህግታታን ስምዒታታን ትነጥፈሉ ጥበባዊ ዓቕማ ምስ ብድሆታቱ ከተማዕብሎ ድቃስ ዘይብሉ ለይቲ እያ ትሓድር ዘላ። ንሕና እውን ብወገንና ወትሩ ዕውትን ብልጽትን ክትከውን እናተመነና፣ ኣብዚ በጺሓቶ ዘላ ደረጃ ንኽትድይብ ዕድላትን ሞራልን ንዝገበሩላ ምስጋና፣ ብፍላይ ንደቂ ኣንስትዮ ከተመሓላልፎ ትደሊ ለበዋን ከይሃለዋ ኣይተርፍን እሞ፣ ብቓል ልሳና መደብና ክንዛዝም። መጀመርታ ንልዑል ፈጣሪ ከመስግን ይደሊ። ብድሕሪኡ ኣዝየ ዘፍቅሮም ዘኽብሮም ስድራ ቤተይ፣ ካልእ ከኣ ዘድንቐን መሓዙት ኣለዋኒ። ድሕሪ ኣምላኽ ከኣ እንታይ ከም ዝምሻሉ ኣብ ጎነይ ኮይነን ክሳብ ኣብዚ ዝበጽሕ ዝረድኡኒ ማለት እዩ። ካልእ ከኣኒ ብውሕድ ድዩ ብብዙሕ ከኣ ኣዝየ ዘኽብሮም ሰባት ኣለዉ። ክሳብ ኣብዚ ክበጽሕ ንሶም እውን እቶም ገለ ዝረድኡኒ እዮም፣ ኣዝየ ከመስግኖም ይደሊ። ካብቲ ከሕልፎ ዝደሊ ለበዋ ከኣኒ ንደቂ ኣንስትዮ እንታይ ክብል ይደሊ? መጀመርታ ንገዛእ ርእስና ንቀበላ ክብለን ይደሊ። ንገዛእ ርእስና ምስ ተቐበልናያ ከኣኒ ናብቲ ክንገብሮ ንደሊ፣ ማለት ራእይ ክህልወና ይኽእል እዩ፣ ወይ ዝኾነ ሕልምና ንብሎ ነገር ክህልወና ይኽእል እዩ። ህድእ ኢልና ብምሕሳብ ከኣኒ ነቲ ነገር እቲ ንብጻሓዮ ኢለ በዚ ሰዓት እዚ ክመኽረን እፈቱ። ካልእ ከኣ ስምዒታውያን ኮይንና ኣብ ንገብሮ ነገር ንህቦ ግብረ መልሲ ከኣ ኣመና በቃ ጥንቁቓት ክንከውን ኣለና በሃሊት እየ። ካልእ ከኣ በቃ ኣዝየ ዘፍቅረክን ዘኽብረክንን ክብለን ይደሊ። Thank you. You're welcome.